ሰላም ዝኸበርኩም ተኸታተልቲ ሲኔማ ሰመረ። ሓለቓ ሃገራዊት ጋንታ ኤርትራን ኣካፋሊ ኢትዮጵያዊት ክለብ ቡናን ሮቤል ተኽለሚካኤል ኣብ ዝሓለፉ እዋናት ንዝገበሮ ቃለ መሕትት ብጽሙቕ ዝበለ ኣገባብ ናባኹም ናብ ፍቱዋት ተኸታተልትና ከነቕርበልኩም ኢና። ሰናይ ምክትታል። ሓለቓ ሃገራዊት ጋንታ ኩዕሶ እግሪ ኤርትራ ሮቤል ተኽለሚካኤል ኣብ 2000 ዓመተ ምህረት እዩ ኣብ ኣስመራ ንእሽተይ ገጀረት ተወሊዱ። ሮቤል ዓበይቲ ኣሕዋቱ ተጻወትቲ ኩዕሶ እግሪ ስለ ዝነበሩን ብዓቢኡ እቲ ንሱ ዝዓበየሉ ከባቢ ገጀረት ብዙሓት ተጻወትቲ ዝፈረይሉ ስለ ዝነበረ እዩ ካብ ንእስነቱ ፍቕሪ ኩዕሶ እግሪ ክሓድሮ ጀሚሩ። በዚ ድማ ኣብ ገዛውቱ ጸወታ ኩዕሶ ዝጀመረ ሮቤል ናብ ጋንታ ገጀረት ድሒሩ ድማ ናብ ዓባይ ጋንታ ክለብ ቀይሕ ባሕሪ ወይ ድማ ኤልፓ ብምጽንባር ኣብ ማእከል ስታድዩም ኣስመራ ብውሕሉል ኣጸዋውትኡ ክእለቱ ኣመስከረ። ኣብ ሓጺር ግዜ ድማ ኣብ ኣዒንቲ ኣሰልጠንቲ ሃገራዊት ጋንታ ኤርትራ ክኣቱ ከኣለ። ደጋፊ ኣርሰናል ምዃኑ ዝነገር ሮቤል፣ ኣድናቒ ሃንዳሲ ማእከል ሜዳ ኣርሰናልን ስጳኛን ዝነበረ ሰስ ፋብሬጋስ እዩ። ካብዚ ድርኺት እዚ ድማ እዩ ማልያ ቁጽሪ 4 ከም ዝፈቱ ዘዕልል። ሮቤል ኣብ 2019 ኣብ ዩጋንዳ ኣብ ዝተኻየደ ውድድር ሴካፋ፣ ሃገራዊት ጋንታ ኤርትራ ተዓዋቲት ብሩር መዳልያ ንኽትከውን ብሉጽ ብቕዓት ከርኢ እንከሎ፣ ንሱ ድማ ብውልቁ ኮኾብ ተጻዋታይ እቲ ውድድር ኮይኑ ተሸሊሙ። ኣብ ቦታ ምክፍፋል ብዘርእዮ ብሉጽ ክእለት ሮቤል ኣብ ኣዒንቲ ብዙሓት ጋንታታት ስለ ዝኣተወ ካብ ክለብ ቡና ናይ ኢትዮጵያ ጻውዒት ቀሪብሉ። ምስታ ጋንታ ክጽንበር ኣብ ስምምዕ በጽሐ። ምስ ጋንታ ቡና ተሰሊፉ ኣንጻር ሰበታ ከነማ ኣብ ዝነበረ ግጥም ካብ ፍርቂ ሜዳ ዘመዝገባ ሸቶ እውን ብሱፐር ስፖርት ዝበለጸት ሸቶ ናይ ሓደ ዓመት ኮይና ዋንጫ ክሽለም ክኢሉ እዩ። ሮቤል ሃገራዊ ግቡእ ንምፍጻም ኣብ 2016 እዩ ኣብ መበል 30 ዙርያ ምስ ከም ናትናኤል ተስፋጽዮንን ቢንያም ግርማይን ዝኣመሰሉ ናብ ኣፍዓበት ወሪዱ። ኣብቲ ዓመት ድማ ምስ ጋንታ ቀይሕ ባሕሪ ፈሪሙ። ምስ ቀይሕ ባሕሪ ክልተ ዓመታት ድሕሪ ምጽዋቱ ኣብ 2018 ካብ ሃገራዊት ጋንታ ኤርትራ ትሕቲ 20 ዓመት ጻውዒት ቀሪቡሉ። ኣብታ ጋንታ ንኽምረጽ መጀመርያ ናይ ዞባታት ውድድር እዩ ተኻይዱ። ሮቤል ንዞባ ማእከል ወኪሉ ዋንጫ ድሕሪ ምውሳድ ድማ ኣባል እታ ሃገራዊት ጋንታ ክኸውን ተሓርዩ። ንሃገራዊት ጋንታ ወኪሉ ድማ ናብ ዩጋንዳ ገይሹ። ኣብ መጻረዪ ዋንጫ ዓለም እውን ኣብ ጎኒ በዓል ሄኖክ ጎይትኦም ዝርከብዎም ፕሮፌሽናላት ተጻወትቲ ብምዃን ኣብ ኣስመራን ኣብ ናሚብያን ተጻዊቱ። ኣብ 2019 ኣብ ዓባይ ሃገራዊት ጋንታ ኣብ ዩጋንዳ፣ ኣብ ኢትዮጵያ ድማ ኣብ ትሕቲ 23 ዓመት ንሃገር ወኪሉ ዝተፈላለዩ ግጥማት ኣካይዱ። ኣብ 2019 ኣብ ዩጋንዳ ኣብ ዝተኻየደ ውድድር ሴካፋ ኤርትራ ካልኣይ ደረጃ ክትሕዝ እንከላ፣ ሮቤል ድማ ዝበለጸ ተጻዋታይ እቲ ውድድር ምዃኑ ዝፍለጥ እዩ። ኣብቲ ውድድር ሃገራዊት ጋንታ ኤርትራ ኣብ ናይ ምድብ ጸወታ ምስ ኣአንጋዲት ሃገር ዩጋንዳ እዩ በጺሕዋ። ኣዝዩ ከቢድ ግጥም ድማ ኣካይዳ። እቲ ጸወታ ኣዝዩ ጽቡቕ ካብ ምንባሩ ዝተላዕለ ኣሰልጣኒ ሃገራዊት ጋንታ ዩጋንዳ ኣብ መዛዘሚ ምስ ሃገራዊት ጋንታ ኤርትራ ክንራኸብ ኢና ኢሉ ብርእሰ ተኣማንነት ጋዜጣዊ መግለጺ ሂቡ ነይሩ። ከምቲ ዝበሎ ድማ ኮይኑ ኣብ መዛዘሚ ክልቲኣን ሃገራውያን ጋንታታት ኣብ ፍጻመ ተራኺበን። ካብቲ ግዜ እቲ ጀሚሩ ድማ ንሮቤል ካብ ዝተፈላለያ ጋንታታት ጻውዒት ክቐርበሉ ጀሚሩ። ኣሰልጣኒ ሃገራዊት ጋንታ ዩጋንዳ ዴንማርካዊ ነይሩ። ንሮቤል ትኸውን ጋንታ ክረኽበሉ ምዃኑ ድማ ንኣሰልጠንቲ ሃገራዊት ጋንታ ኤርትራ ሓቢርዎም ነይሩ። ካብ ኣፍሪቃውያን ጋንታታት እውን ብርክት ዝበለ ጻውዒታት ቀሪቡሉ። ሮቤል ብሉጽ ተጻዋታይ ናይቲ ውድድር ክኸውን ምኽኣሉን ምስ ሃገራዊት ጋንታ ኤርትራ ብምዃን ዝበጽሖ ደረጃ ድማ ኣብ ህይወቱ እታ ደስ ተብል ኣጋጣሚ ከም ዝነበረት እዩ ኣብ ሓደ ኣጋጣሚ ገሊጹ። ካብ ንእስነትካ ኢኻ ሓለቓ ጋንታ ኾንካ፣ እዚ ካብ ምንታይ እዩ? ሮቤል፣ ሓለቓ ጋንታ ካብ ሳልሳይ ዲቪዥን እንከለኹ እየ ኮይነ። ብሓቂ ኣነ ሓለቓ ጋንታ ናይ ምዃን ባህጊ የብለይን። ሮቤል ዋላ እኳ ባህጊ እንተዘይነበሮ ኣብ ግዜ ንእስነት እዩ መዝነት ሓለቓ ጋንታ ተረኪቡ። ኣብ ሳልሳይ፣ ካልኣይ ዲቪዥን ከምኡ እናበለ ክሳብ ኣብ ሃገራዊት ጋንታ ኤርትራ ሓለቓ ጋንታ ክኸውን በቒዑ። ሃገራዊት ጋንታ ኤርትራ ኣብ መጻረዪ ዋንጫ ዓለም ኣንጻር ናሚብያ ኣብ ዝነበራ ጸወታ ከም ሄኖክ ጎይትኦም ዝኣመሰሉ ነባራት ተጻወትቲ እንከለዉ እዩ ሮቤል ነታ ሃገራዊት ጋንታ ብሓለቓ ጋንታ መሪሕዋ። ሓለቓ ጋንታ ኣብ ሳልሳይ ዲቪዥን እንከለኹ እየ ኮይነ። ብሓቂ ኣነ ሓለቓ ጋንታ ናይ ምዃን ባህጊ የብለይን። ባህርያተይ ኣብ ሜዳ ካብ ብንእሽቶይ ክሰዓር ኣይፈቱን እየ። ዝኾነ ሰብ ክሰዓር ኣይደልን እዩ። ኣነ እንተተሳዒረ ድቃስ እዩ ዝኣብየኒ። ኣብ ሃገራዊት ጋንታ ሓለቓ ጋንታ ምስ ኮንኩ ኣሰልጠንቲ ኣብ ዘይብሉ ንተጻወትቲ ናብ ክፍለይ ጸዊዐ ኣኼባ ይገብረሎም እየ። ንሓድሕድና ድማ መን እንታይ ጸገማትን ጉድለታትን ከምኡ ድማ ብልጫታትን ኣለዎ ኣዕሚቑና ኢና ንመያየጥ። ሓደ መዘናኻ ጉድለታትካ ክነግረካ እንከሎን እቲ ሓበሬታ ብኣሰልጣኒ ክመጸካ እንከሎን በበይኑ እዩ። እዚ ድማ ኣብ ሃገራዊት ጋንታ ንጥቀመሉ ኢና። እዚ ኩሉ ተደሚሩ ክኸውን ይኽእል እዩ እቲ ሓለቓ ጋንታ ክኸውን ዘኽኣለኒ ክብል ሮቤል ብዛዕባ ኣብ ግዜ ንእስነቱ መዝነት ሓለቓ ጋንታ ምርካቡ ኣመልኪቱ መግለጺ ሂቡ። ምስ ቡና ተሰሊፍካ ኣብ ልዕሊ ሰበታ ከነማ ዘመዝገብካያ ሸቶ ንውድድር ዝበለጸት ሸቶ ፑሽካሽ ክትወዳደር ብብዙሓት ጎስጓስ ተጀሚሩ ነይሩ። ንስኻ ኸ እታ ሸቶ ከመይ ኢኻ ትገልጻ? ሮቤል፣ ዓሚ ኣብ ልዕሊ ክለብ ሰበታ ዘመዝገብክዋ ሸቶ ክሳብ ሕጂ ካብ ዘመዝገብክወን ሸቶታት እታ ዝበለጸት እያ። ኣብኣ ደው ክብል ግን ኣይደልን እየ። ብሕጂ ካብኣ ትበልጽ ሸቶ ከመዝግብ እየ ዝደሊ። ምስ ክለበይ ይኹን ምስ ሃገራዊት ጋንታ ኣብ ልምምድ እንከለኹ ካብ ፍርቂ ሜዳ ዘመዝግቦ ሸቶ ነይሩ እዩ። ብሱፐር ስፖርት ናይ ሓደ ዓመት ዝበለጸት ሸቶ ፕሪምየር ሊግ ኢትዮጵያ ተባሂላ ዋንጫ ክሽለመላ ክኢለ እየ። እቲ ናይ ፑሽካሽ መደብ ግን ክሳብ ሕጂ ዝፈለጥክዎ ነገር የብለይን። ሕቶ፣ ካብ ተጻወትቲ ዓለም እተድንቖ ጽልዋ ኣሕዲሩለይ ትብሎን ተጻዋታይ መን እዩ? ሮቤል፣ ኣነ ደጋፊ ኣርሰናል እየ። ካብ ተጻወትቲ ድማ ንፋብሪጋስ እየ ዘድንቕ። ካብኡ ዝተላዕለ ድማ እየ ማልያ ቁጽሪ 4 ዝፈቱ። ኣብ ቀይሕ ባሕርን ኣብ ሃገራዊት ጋንታ ኤርትራን ቁጽሪ 4 ማልያ እየ ዝኽደን። ንሰስ ፋብሪጋስ ዝፈተኹሉ ምኽንያት ምናልባት ክልቴና ኣብ ሓደ ቦታ ስለ ንጻወት ክኸውን ይኽእል እዩ። ናብ ክለብ ቡና ምስ መጻእኩ እውን ማልያ ቁጽሪ 4 ንኽለብሳ ዘይገበርክዎ ነገር ኣይነበረን። ክሳብ ሕጂ ግን ክረኽባ ኣይከኣልኩን ኣለኹ። ሕቶ፣ ኣብዛ ክለብካ ቋንቋ ኣምሓርኛ የሸግረካ ዶ? ሮቤል፣ ኣብ መጀመርታ ብሰንኪ ቋንቋ ናብ ኣስመራ ክምለስ ዝሓሰብኩሉ ነይሩ እዩ። ሕጂ ግን ክረዳዳእ ስለ ዝኽእል ዋላ ኮንትራተይ ንኽሐድስ በይነይ እየ ዝኸይድ። ኤጀንት ኣላትኒ። እቲ ቋንቋ ስለ ዘመለኽክዎ ግን ሕጂ ኣይሽገርን እየ። ሕቶ፣ ንሃገራዊት ጋንታ ካብ ዘሰልጠኑ ኣሰልጠንቲ ንመን ተድንቕ? ካብ ተጻወትቲኸ? ሮቤል፣ ኣነ ንዳንኤል ዮሃንስ ግራ እየ ዘድንቕ። እቲ ናቱ ዓይነት ኣጸዋውታን ፍልስፍናን ኣዝዩ ዝምስጠኒ። ኣብ ሃገራዊት ጋንታ እውን ጽቡቕ ውጽኢት ተራእይዎ እዩ። ኣለምሰገድ ኤፍሬም፣ መኮነን ዘውደን ካልኦት እውን ኣለዉ። ሕልፊ ኩሎም ግን ንዳንኤል ዮሃንስ እየ ዘድንቕ። ሕቶ፣ ሕጂ ካብ ዝጻወቱ ካብ ዘለዉ ኣባላት ሃገራዊት ጋንታ ኤርትራኸ? ሮቤል፣ ዓብደሎም ተኽልዝጊ፣ ኣምበስ፣ ከምኡ ድማ ዓሊ ሱሌማን ኣዝዮም እዮም ዝምስጡኒ። ሕቶ፣ ፍቓደኛ እንተኾይንካ ደሞዝካ ክንደይ ኣቢሉ ይኸውን? ሮቤል፣ ኣብ መጀመርታ ምስ ቡና ኮንትራት ኣብ ዝፈረምኩሉ ንወርሒ 30,000 ብር እየ ዝኽፈል ነይረ። ን2 ዓመት ድማ ብኸምኡ ከይደ። ሕጂ ሓድሽ ኮንትራት ኣብ ዝፈረምኩሉ ግን ንወርሒ 120,000 ይኽፈል ኣለኹ። ኣብ መጀመርታ ፕሮፌሽናል ተጻዋታይ ናይ ምዃን ባህጊ ስለ ዝነበረኒ እምበር፣ ኣብዛ ጋንታ ብ30,000 ብር ዝጻወት ተጻዋታይ ኣይነበረን። ሕቶ፣ ሃገራዊት ጋንታ ኤርትራ ብደረጃ ኣፍሪቃ ብዙሕ ዓወታት ከተመዝግብ ኣይትረኣን እያ። እቲ ምኽንያት እንታይ እዩ ትብል? ሮቤል፣ ብናተይ ትዕዝብቲ ሃገራዊት ጋንታ ኤርትራ እቲ ዝበዝሐ ሓይላ ኣብ ውድድራት ሴካፋ እዩ። ንመጻረዪ ዋንጫ ዓለም ድማ ጸወታ ተካይድ። ስለዚ እቲ ቀንዲ ድኽመት ኮይኑ ዝስምዓኒ ዋሕዲ ውድድራት እዩ። ቦርድ ናይዛ ጋንታይ ናይ ሃገራዊት ጋንታ ጸወታ የብልካን ድዩ እናበሉ እዮም ዝሓቱኒ። ብኻልእ ጋንታ ጠመተ ክትረክብ እንተኾይንካ ምስ ሃገራዊት ጋንትኡ ክንደይ ጸወታ ተጻዊቱ ዝብል ሕቶ ኮይኑ ይለዓል እዩ። ሕቶ፣ ከም ፕሮፌሽናል ተጻዋታይ ብዙሕ ተመክሮ ደሊብካ ኣለኻ። ካብዚ ብምብጋስ ኣብ ኤርትራ ካብ ተካይዶ ዝነበርካ ኣመጋግባ፣ ኣገባብ ልምምድን ካልእን እንታይ ዝተፈልየ ነገር ረኺብካ? ሮቤል፣ ብዙሕ ፍልልይ እዩ ዘለዎ። ኣብ ኣመጋግባ ኣበየናይ ሰዓታት ኢኻ ከተዕርፍ ዘለካ፣ ምስ ክብደት ሰውነትካን ትገብሮ ልምምድን ተራእዩ እንታይ ዓይነት መግብን ፈሳስን ክትወስድ ኣለካ ኣብ ዝብል ብዙሕ ፍልልያት እዩ ዘለዎ። ጂምናዝየም ክትሰርሓሉ እትኽእል እዋን መዓስ እዩ? ነየናይ ክፋል ኣካላትካ እንታይ ዓይነት ጂምናዝየም ኢኻ ክትሰርሕ ዘለካ ፈሊጠ ኣለኹ። ሕቶ፣ ምስ ዝተፈላለዩ ፕሮፌሽናላት ተጻወትቲ ናይ ምጽዋት ዕድል ረኺብካ ኣለኻ። ካብዚ ተበጊስካ ብቕዓት ናይቶም ኣብ ኤርትራ ዘለዉ ተጻወትቲ ከመይ ትግምግሞ? ሮቤል፣ ኣብ ኤርትራ ዘለውን ኣብዚ ዘለውን ተጻወትቲ ኣብ ኣካላዊ ኣቃውማና ኣብ ብቕዓት ተመሳሰልቲ ኢና። ነዚ ንምርዳእ እዘን ክልተ ሃገራውያን ጋንታታት ተጻዊተን ዘመዝገበኦ ውጽኢት ብምርኣይ ክምዘን ይኽእል እዩ። ኣብ ውድድር ሴካፋ ክልተ ግዜ ተራኺብና ነይርና። ኣብ ባህር ዳር ኣብ ዝተኻየደ ውድድር ሴካፋ ኣብ መጀመርታ ጸወታ ማዕረ 3 ብ3 ኢና ተፈላሊና። ኣብ ካልኣይ ጸወታ ግን ንሕና ብፍጹም ቅላዕ ክንስዕሮም ክኢልና። እቲ ዝለዓለ ብልጫና ኢለ ክገልጾ ዝኽእል ክስዕር እየ ዝብል ዘይሕለል ኒሕ ኣለና። እዚ ድማ ኣዝዩ ኣገዳሲ ረቋሒ እዩ። እቲ ንሶም ንዓና ጸብለል ዝብሉና ምኽንያት ድማ እታ ሃገራዊት ጋንታ ኣብ ብዙሕ ጸወታታት ስለ ትሳተፍን እቲ ናቶም ሃገራዊ ሊግ ናብ ዝሓሸ ደረጃ ደይቡ ስለ ዘሎን እዩ። ሕቶ፣ ኣብ ኤርትራ ካብ ዘለዉ ተጻወትቲ ኣብዛ ጋንታ ምሳኻ ክስለፍ እትሓርዮ ተጻዋታይ መን ኣሎ? ሮቤል፣ ብዘይጥርጥር ዓብለሎም ተኽለዝጊ ኣምበስ ኣብ ጎነይ ክህሉ ኣዝዩ ደስ ምበለኒ። ሕቶ፣ ካብዚ ዘለኻዮ ከዕብየካ ዝኽእል ዕድላት ትረክብ ዶ? ምኽንያቱ ክሳብ ሕጂ ኣብ ኤርትራ ተወሊዱ ዝዓበየ ኣብ ዓበይቲ ሊጋት ኤውሮጳ ክጻወት ዝኸኣለ ወይ ዕድል ዝረኸበ የለን። ሮቤል፣ ብዙሕ ርክባት የካይድ ኣለኹ። ብዓቢኡ ግን እታ ናተይ ወኪል ወይ ኤጀንተይ ሒዛቶ ዘላ። ነዛ ዘላ ሲዝን ከምዚ ዘለኹ ብጽቡቕ እንተወዲኤያ ናይ ምውጻእ ዕድል ኣለኒ። ምኽንያቱ ኣቐዲመ ርክብ ዝጀመርኩለን ክለባት ኣለዋ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ጽቡቕ ዕድል ንሮቤል ተኽለሚካኤል።